ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ስለዚ ካብዛ እንዳ ዋርድያ ናብዛ ገዛ ዓዲ መንጎት እናተመላለስኩ ኣብዛ ዓለም ገና ጓዓዝ እየ ዘለኹ። ዋዛ ከይመስለካ እምበር ቆልዑ ሎምስ ሓያላት እዮም። ሓቂ ሓይሽ ክሳብዛ ነብሶም ዝፈልጡ ኣጽናሓኒ እየ ዝብሎ ንኣምላኽ። ቁሩብ ግቡዝ ክብሉለይ እምበር ኣብ እርጋንካ ውላድ ሓጎስ እኳ እንተለዉ ኣየቕስኒ። በቃ ተምሃሩ ተምሃሩ እያ ዘረባይ። ንሳቶም ከኣ ቅጫ ቅጫ። በቃ ኣብታ ገዛ ጭጭጭጭጭ ከምዘን ጨቓዊት። ግርም ይብለን። መፈጠርካ ክትረክብ ወለድኻ ክትክእ ዓቢ ነገር ኢለ ሓስብ እሞ እዚ ወላዲ እዚ ዝቐስነሉ ግዜ የምጽኣልና ብል። እንታይ ደኣ ምስ ወለድካ እዩ ወለድኻ ብኣኻ ይሳቐዩ ምንባሮም ዝፍለጠካ። ተረዲኡካ ኣሎ? በለ እሞ ንስኻ ኸ ወሊድካ ዶ? ቀልጢፍካ ውለድ ቅድሚ እርጋንካ ክብል ኣስሓቐኒ። ንዛንታ ገርግስ ጉዕዞ 50 ዓመት ንምስናድ ኣብቲ ፈለማ ኣብ ትሕቲ ገረብ ኣብ ጽምው ዝበለ ቦታ፣ ካልእ ግዜ እውን ኣብ ሆቴል መረብ፣ ኣብ ዓዱ ዓዲ መንጎቲ በብእዋን እናተራኸብና ነዊሕ እኳ እንተዕለልኩ፣ ላዛ ዕላሉን ሰሓቑን ግን ኣይመነኽዎን። ድሕሪ ተዛዛሚት ርክብና እውን እናናፈቕክዎ እየ ተሰናቢትዮ። ናይ ስንብታ ሰላምታ ሂበ ካብ እግሪ ጽላል ገረብ ብግስ ክብል ከለኹ፣ እታ ደወል እንዳ ኸንሻ ነቲ ናይ ዝኽሪ ህይወት ድምጻ ትፍንዎ ነይራ። ድሮ ገርግስ ናብ ኣመት ሓለውኡ እናቋመተ ከሎ ኣማዕዴ ግልጽ ኢለ ጠሚትዮ። ኣብታ ሸዓ ህሞት ንመዓስ ምዃኑ እኳ ርግጸኛ እንተዘይነበርኩ፣ ግዜ እንተፍቂዱለይ ዳግማይ ረኺበ ከዕልሎ ተስፋ ብምግባር ካብ ቀጽሪ ቤት ቤት ጽሕፈት ዞባ ደቡብ ወጻእኩም። ድሕሪ ዛንታ። እነሆ ምስ ገርግስ ኣብ 2008 ዳግማይ ተራኺብና ኮፍ ኢልና እንዕልለሉ ኣጋጣሚ ረኺብና። ኣብ ኣፈፌት ካፌቴርያ ምምሕዳር ዞባ ደቡብ ኣብ ትሕቲ ጽላል ገረብ ብሻሂ ቡና ሰኒና ዘዋጋዕናዮ ወግዒ በታ ጸሓይ ረፍዲ ደሚቑ ናይ ገዛእ ርእሱ ፍሉይ ጽባቕን ጦብላሕታን ኣሕደረለይ። እቲ ብዋዛን ሰሓቕን ዝጀመረ ርክብ ምውቕውቕ ክብል ምስ ጀመረ፣ ካብተን ክምልሰለይ ኢለ ዘዳለኽወን ሕቶታት ሓንቲ ብምፍናው ናብቲ ምኡዝ ዕላል ሰገርኩም። እቲ ምዕባይ ሓውኻ ኸ ደሃዩን ስሙን እኮ ኣይነገርካናን በልክዎ። ሓወይ ዶ? ስሙ ተስፋ ማርያም እዩ ዝበሃል። ዳሕራይ ከም ዝሰማዕኩ ንሱ እውን ገና መንእሰይ ከሎ እዩ ገዲፍዋ ከይዱ። ከይዱ ማለት ከምዚ ናትካ ድዩ ጸው ኢሉ ጠፊኡ ወይስ? ንዕላሉ ብሕቶ ኣመንጎኽዎም። እታ መልሲ ብኸመይ ከም ዝጅምራ ግን ገሚተ። ስማዕ ኣባ፣ ናብኡ እኮ እየ ክመጻካ። እወ፣ ከም ዝመስለኒ ሰበብ መጥፊኡ ኣነ እየ። ከመይ በል፣ ኣነ ሃንደበት ጸው ኢለ ምስ ጠፋእኹ፣ በቃ ኣደይ ንሱን ብዙሕ ላዕልን ታሕትን ኢሎም ንኽደልዩኒ ዘየጣየቕዎ ቦታ የለን። ኣብ መወዳእታ ምስ ተሸገሩ፣ ምናልባት ናብቶም ኣብ ኣዲስ ኣበባ ብዕስክርና ኢሎም ዝኸዱ እሞ ኣብኡ ዝተረፉ እንዳ ሓወቦታተይ ከይዱ ዝኸውን ኢሉ ሓወይ ንዓዲ ኣምሓራ ክደልየኒ ይኸይድ። በቃ በቃ ብኡ ቢሉ ተሪፉ ብለካ። ኣብ ጎንደር ኤሌክትሪቺስታ ኮይኑ ኣብኡ ሓዳሩ ገይሩ ተቐሚጡ ኣሎ ንሰምዕ በለ እሞ ሰሓቕ እናቐልቀለ ኸኣ፣ እቲ ንዓይ ዝገርመኒ ግን እዞም ኩሎም ኣብ ኢትዮጵያ ዝቕመጡ ዝነበሩ ኤርትራውያን ክስጎጉ ወይ ባዕሎም ንዓዶም ክመጹ ንሱ ከይመጸ እንተዝሰጉወኩም ተራኸብና። ግን ኣምላኽ ኣይበሎን። እሞ ደሃዩ ገለ ኣየጠየቕካን? ሓቲተ እምበር። ግን እቶም ኣምሓሩ ንሓውኻ ክፈትዎ መዓት እዮም፣ ብኡ እዮም ዘይሰጎግዎ ምስ በሉኒ ገሪሙኒ። እምበር ኣብኡ ናብርኡ ገይሩ ወሊዱ፣ ደቁ እውን መምሃራን ኮይኖም ሰሚዐ። ክሳዕ ሕጂ ገጽ ንገጽ ኣይተራኸብናን። ዝንታ ዝወሓጦ ገጽ ገርግስ ክትገልጾ ዘጸግም ስምዒት የንጸባርቕ ነይሩ። ስማዕ ኣባ ገርግስ፣ መንደፈራ ደርዓንቶ፣ እዛ እንዳ ኸንሻ ኸ ከመይ ጸኒሕናኻ? በልክዎ ንኸበራብሮ። ሕቶይ ፍሽኽ ከብሎ ግዜ ወሰደን። መንደፈራ ቁሩብ ሕውስውስ ኢላትኒ። እንተታ ቤተ ክርስቲያን ግን ክገርመካ ከምታ ዝነበረት እያ ዘላ። እቲ ዝመጻእኩሉ ቅነ ንበይነይ ናብታ ካንሸሎ ምስ ኣተኹ ነብሰይ ከም ገለ ገይሩኒ። ንቐሺ ስሎቲ ዘኪረዮ። ንመኣዛ ኸኣ እታ ኣይ ላቭ ዩ ኢለ ዝጸሓፍኩላ መምሃርተይ እውን ዘኪረያ። ናብ ውሽጢ እቲ ንመሃረሉ ዝነበርና ኣትየ። ኩሉ እቲ ሰደቓታት፣ እታ ተጸጊዐ ዝተገረፍኩላ መንደቕ፣ ኩሉ ሓደ ብሓደ ዘይረዮ። ሕጂ እውን ካብ ዝንታ ዝገላገል ሕቶ ሃስው በልኩም። ደርዓንቶኸ? እቲ ፈለማ መሰደይ ክራኸብ ክኸይድ ከለኹ ብዙሕ ኣየስተውዓልኩሉን። ድሕሪ ገለ መዓልታት ግን ነቲ ዓዲ ዘይረያ። ይገርመካ እዩ፣ ዝነበረ ግራብ ጎዲሉ፣ እቲ ማይ ዒላታት እንድዒ ተቐያይሩ ኮይኑ ተሰሚዑኒ። ቁልዕነተይን ናይ ሽዑ መተዓብይተይን ዘኪረ። ኣየ ዓለም ዘይግድስ ሃይለ ሓዘን ተሰሚዑኒ። ግን ከኣ ናጽነት ኮይኑ ህዝቢ ካብቲ ናይ ቀደም ዝያዳ ክንቀሳቐስን ላዕልን ታሕትን ክብልን በዚ ጀራዲን በቲ ጀራዲን ገሪሙኒ። በቃ ኩሉ ነገር ርኢኻ ዝጽገብ ኮይኑ ተሰማዓኒ ክሳዕ ሕጂ። ሰሚዕካ ኣለኻ? ዓድና ንፋሳ ጥዑም እዩ። ከምኣ የለን። ከምኡ ክብሎ ሰሚዕካ ኣለኻ? ብዛዕባ እዚ ንዓይ ሕተት። በርከ ኩላ ዓለም ኮሊለያ እየ። ዜርያ ስለ ዝኾንኩ። ብሓቂ እየ ዝብለካ ሃገርና ፍልይቲ እያ። ግዜ ንእስነተይ ብኻብኣ ተቐሚጠ። ከምኡ እየ ዝብል። ግን ንወዲ ሰብ ጸገምን መከራን መግዛእትን እዩ ከም ዝስደድ ዝገብሮ። ጋዶ ዝረኸቦ ሰብ እዩ መሲሉ ዓዲ ጓና ዝምነ። በለ ገርግስ ንኻልኢታት ዘረብኡ እናዓገተ። እምበር ስደት ደኣ ትምነዮ ዲኻ? ክገርመካ ኣነ ንፈጣሪ ዘመስግኖ ብዙሕ እዩ። ኣብ ባሕሪ እንተ ዝድርበ ወይ ሸፋቱ እንተ ዝቐትሉኒ ወይ ኣራዊት ወይ ግን ኣለኻ ኢሉ ብህይወተይ ናብ ኣደይን ናብ ዓደይን መሊሱኒ። ርኢኻ ኣለኻ? ኢሉ ሰሓቕ ምስ ተሰነየ ሓድሽ ነገር ወይ ሓሳብ ከም ዝዘከረ ኣይተጠራጠርኩን። ርኢኻ ኣለኻ፣ ዕድል እንተ ጌርካ ኣብዛ ዓዲ ብህይወትካ ትምለስ። እንተዘየሎ ኣብ ዓዲ ሃገር ሞይትካ እውን ሬሳኻ ምምጽኡ ኣይክተርፎን። ኣይትርእይን ዲኻ ካብ ኤውሮጳ ይኹን ካልእ ዓዲ ናይ ወዲ እከለ ናይ ጓል እከለ ሬሳ ብነፋሪት ተጻዒኑ መጺኡ ኣሎ እሞ ኣብ ዓዲ እከለ ቃብሩና ክበሃል። ኣነ ናይዛ ነብሰይ ካብዛ ህይወተይ ዝዛረብ ዘለኹ ተረዲኡካ? እምበር ስደት መሪር እዩ። ድኽነት ከኣ ዝመረረ። ዘይኩሉ ሰብና ብሰንኪ ሕሰም ገዛእቲ ነዛ ነብሱ ንምድሓንን እንተሓለፈለይ ኢሉን እዩ ተሰዲዱ። ፈትዩ መስለካ? ገርግስ ዝንታ እናንጸላልዎ። ሓንቲ ሕቶ ሃንደበት ኣብ ኣእምሮይ እኳ እንተደወለት፣ ገና ከይውረድኩዋ ከለኹ ካብ ገጸይ ዘንበባ ክመስል ቀደመኒ። ኣይኮለፍኩዎን። ርኢኻ? ናይ ዝኾነ እዋን መንእሰይ ልቡ ኣብ ደረቱ እዩ። ገለ ወጻኢ ክርኢ ይንጠ፣ ገለ እውን ተሓለፈለይ ኢሉ ከምዚ ናተይ ጋዶ ምስ ረኸበ ስደት ዝመርጽ ኣሎ። ተረዲኡካ? ግን ከምዚ ናተይ ክኸውን የብሉን። ብፍላይ ትምህርቲ ዘይጸገበ፣ ከምዚ ኸማይ መዕለቢኡ ዘይፈልጥ ብዝመስሉ ጥራይ ካብ ሓደ ናብቲ ሓደ ክኽርትት መቸም ኣነ ኣይምነየሉን። ዝኾነ ሰብ እታ ህይወቱ ዋላ ባዕሉ ዝእውዳ ይኹን እምበር፣ ኣቐዲሙ ነብሱ ባዕሉ ክፈርድ ኣለዎ። ከምታ ዝበልኩኻ ኸኣ፣ ዜርካ ዜርካ ዋላ ኣብ ዓዲ ሃገር መቺኡ ንነብር ኣለኹ በል፣ ኣብ መወዳእታ እዛ ብሳንዱቕ ሬሳ ናብ ዓድኻ ምምላስ ኣላ። በለ ንዘረብኡ ብሰሓቕ እናሰነየ። በል ክሓተካ፣ ኣብ ኣሜሪካ እንተ ዝሰልጠካ ነይሩ፣ ህይወትካ ከመይ ምኾነ ነይሩ? ናብ ዓድኻ ከ ምተመለስካ ዶ? ምስ በልክዎ፣ ንመልሲ ተሃንደደን። ሓንሳብ ዝን ድሕሪ ምባል ከኣ፣ መቸም ከምዚ ክብለካ የጸግመኒ እዩ። በርከ ናይዛ ዓለም ነገር ጽሑፍቶ እዩ እምበር፣ ዘይሰሪሐ ገንዘብ ክረክብ እሞ ነደይ ክሕግዝ እዩ ነይሩ ሕልመይ። ኣብ ኣሜሪካ ከኣ መቸም ኣይምሓመቕኩን ነይረ ብል። ግን ብሓቂ እየ ዝብለካ ድሕሪ ግዜ እመነኽዎ። ናብ ዓደይ ዝምለስ ኮይኑ ይስምዓኒ። እንድዒ ኸኣ እምበር። ግን ከኣ ክትርስዖ ዘይብልካ ኩላ ዝተሰደደት ይሓልፈላ ማለት እኮ ኣይኮነን። ክንደይ ሰብ ኣላ ጃካቲና ቀይራ ፈቖዶ ዘዝበጽሓቶ ሃገር ኮለል ክትብል ጸሓይ ዝዓርባ። እቲ ንስኻ ትሓቶ ዘለኻ እቲ ሰብ ዝሓስቦ እዩ። እቲ ናይ ኣቦይ ዝጊ ድማ እዛ ዝበጻሕኳ እያ መልሰይ። ተረዲኡካ ኣሎ? ዝኾነ ኮይኑ ግን ዓለም ከም ዝተጸበኻያን ከም ዝሓለምካያን ከም ዘይኮነት ፍለጥ። ህይወት ርኢኻ ኣለኻ ዋሕስ የብላን። ሞት ግን ሓቂ እያ። ስለዚ ኣብዛ ዓለም ነብስኻ ፈሪድካ ምንባር እያ ተዋጽእ። ስምዒት ዘይኮነ ትዕግስቲ የድልያ። እቲ ፈለማ መጥፊኤይ ልክዕ ድኽነት ነይሩ፣ ግን ዝያዳ ምኽኒት ዝኾነ እቲ I love you መኣዛ ኢለ ምስ ጸሓፍኩላ መምህረይ ቀጺዑኒ ኢለ ደይኮንኩን ምስቲ ዝነበረን ድኽነት ተበሳጭየ ጸው ኢለ ህልም ዝበልኩ። ንነብሰይ እምበኣር ከይተፈለጠኒ ልበይ ኣብ ደረተይ ብምንባሩ፣ እቲ ደሓር ዝመጸኒ ከይመዘንኩ ሽዑ ዕለት እየ ፈሪደያ። ንድኽነት ትምህርቲ ዘይምህላው እንተተደሪብዎ ኸኣ ሳዕቤኑ ኸርተት እዩ። ብዙሕ ኣዛሪብካና ኢሉ ኪኖታ ቤት ትምህርቲ ናብ ዘሎ ርሕቀት ኣማዕደወ። ኣብ መንጎና ጸጥታ ሰፈነ። እታ ደወል እውን ረጊኣ ነይራ። ነቲ ዝሰፈነ ስቕታ እትሰብር ሕቶ ግን ኣይሰኣንኩን። ኣገዳሲት ሕቶ። ስማዕ ኣባ ገርግስ፣ ደሃይ ተኽለ ኸኣ ኣሎካ ዶ? ምስ በልክዎ ከም ትጽቢተይ ገርጊስ ተበራበረ። ካብቲ ብሓሳብ ተዓዚርዎ ዝጸንሐ ኣድማስ ገጹ መሊሱ ጠሚቱኒ። በተን ዝሓቐቓ ኣስናኑ ፍሽኽ እናበለ ኸኣ፣ ተኽለ ዓርከይ፣ ኣንታ ከመይ ኢልካ ዘኪርካዮ ኢኻ? ይገርመካ እዩ ናይ ተኽለ፣ ድሕሪ እታ ምህዳሙ ወላ ሓንቲ ደሃይ የብለይን። ንርእሰይ ኣብ ኮለል እየ መሬት ኣዕሪበዮ። ንሱ እውን ደሃይ ከይገብር ክረኽበኒ ይከኣለን ይኸውን። በቃ ካብታ ኣብ ኒውዮርክ ካብ መርከብ ንኻድም ነታ ፋልመይቲ ዕድል ኪድ ይቕናዕካ ኢለ ዘፋነኽዎ መዓልቲ ዋላ ደሃዩ የብለይን። እንተዝኾነለይ ኣነ እውን ክርእዮን ክረኽቦን ምደለኹ። ኣበይ እሞ? እምበር እቲ ብሓደ እንከለና ብዛዕባ ጉዕዞና እምበር ብዛዕባ ዓዲ ብዙሕ ኣየዕለልናን። ልብናን ሃምናን ኒውዮርክ እያ ነይራ። ግን እባ ረሲዐልካ ዓዱስ ነጊሩኒ ነይሩ መስለኒ። በዚ ከባቢ ሽከቲ ምዃኑ እዩ። ክንኡ ግን ዋላ ዋላ ኣይፈለጥኩን እምበር ብዛዕባኡ ብዙሕ ክፈልጥ ምደለኹዎ። በለ ናፍቖት ብዘንጸባርቕ ቃና። ካብታ ኮፍ ዝበላ ሰድያ ብድድ እናበለ ነታ ኣብ ልዕሊ እቲ ሰራውር ዘጻቐ ጸጋማይ ኢዱ ዝኣሰራ ሰዓቱ እናረኣየ። በል መዓኮር ልቢ የብሉን። ዘዕላልና ጥዕምቲ ነይራ። ኤፐ፣ ኣነ ክኸይድ ደሓን ኣምላኽ እንተኢልዎ ንራኸብ ንኸውን ኢሉ ኣብ መትሓለኡ ንኽገብር ሰላምታ ኣጽጊቡ ተሰናበተኒ። ብኻልእ ኣጋጣሚ ንኽንራኸብ ተስፋ ብምግባር፣ እንሻላህ ገርግስ ኢለ ተፈለኽዎ።